ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ኣብጺሑ። ኤርትራ ኣብ ኣኼባ ኣወሃሃድቲ ዋዕላ ምትሕግጋዝ ኣፍሪቃን ቻይናን ትሳተፍ ኣላ። ፕረዚደንት ትራምፕ ኣብዚ ሰሙን እዚ ኣብ ደቡብ ኮርያ ክበጽሕ ምዃኑ ተገሊጹ። ኣብ ኤውሮጳ ንኣስታት ክልተ ሳምንታት ዝጸንሕ ልዑል መጠን ዋዒ ክኽሰት ከም ዝኽእል ተገሚቱ ኣሎ። ዜና ብዝርዝር። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብደልፈታሕ ኣል ቡርሃን ኣብጺሑ። መልእኽቲ ፕረዚደንት ኢሳያስ ደገፍ መንግስቲ ኤርትራ ንህዝቢ ሱዳን፣ ፖለቲካዊ ሓይልታትን መሰጋገሪ ወተሃደራዊ ባይቶን ዘረጋግጽ፣ ዕዉት መስርሕ ምስግጋር ንምክያድ ዝሰላሰል ዘሎ ጻዕርን ዕቱብ ተራ መሰጋገሪ ወተሃደራዊ ባይቶን ዘመጉስ፣ ከምኡውን ዝምድና ኤርትራን ሱዳንን በዚ ኣብ ሱዳን ተኸሲቱ ዘሎ ለውጢ ሓድሽ ምዕራፍ ብምኽፋት ናብ ዝለዓለ ናይ ምትሕግጋዝ ደረጃ ከም ዝምዕብል ንዘሎ ጽኑዕ እምነት ዝገልጽ እዩ። ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብደልፈታሕ ኣልቡርሃን ብወገኑ፣ ኤርትራ ካብ ሰናይ ጉርብትና ተበጊሳ፣ ጉዳይ ሱዳን ብሱዳናውያን ጥራይ ክፍታሕ እተርእዮ ዘላ ምትብባዕን ምድግጋፍን ድሕሪ ምምጓስ፣ ዝምድና ክልቲኤን ሃገራት ናብ ንቡር ንምምላስ ብወገን ሃገሩ ንዘሎ ድሌትን ቅሩብነትን ኣረጋጊጹ። ላዕለዋይ ልኡኽ ኤርትራ ብዘይካዚ ምስ ምኽትል ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ከምኡውን ሓላፊ ኮሚቴ ፖለቲካን ጸጥታን ተራኺቡ ኣብ ተመሳሳሊ ዛዕባታት ዘትዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ ኣብ ሰዓታት ንግሆ ካርቱም ኣብ ዝኣተወሉ ዋና ጸሓፊ ቤት ጽሕፈት ፕረዚደንት ሌተናል ጀነራል መሓመድ ዓሊ ኢብራሂም ተቐቢልዎ። ብሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት ዝምራሕ ልኡኽ ኤርትራ ትማሊ ኣብ ቤጂንግ ቻይና ኣብ ዝተኸፍተ ኣኼባ ኣወሃሃድቲ ዋዕላ ገስጋስ ትግባረ ውሳነታት ምትሕግጋዝ ኣፍሪቃን ቻይናን ይሳተፍ ኣሎ። ኣብዚ ንክልተ መዓልታት ዝቕጽል ኣኼባ ልዕሊ 80 ኣብ ደረጃ ሚኒስተራት ዝርከቡ ላዕለዎት ሰብ መዚ ሃገራት ኣፍሪቃ ይሳተፉ ኣለዉ። ምኽትል ፕረዚደንት ቻይና ዋንግ ኪሻን ኣብ ዘስምዖ መኽፈቲ መደረ፣ እቲ ኣኼባ ኣገዳሲ ስጉምቲ ንገስጋስ ትግባረ ናይቲ ኣብ ዝሓለፈ ወርሒ መስከረም ኣብ ቤጂንግ ዝተቓንዐ ኣኼባ መራሕቲ ብፎካክ ዝፍለጥ ዋዕላ ምትሕግጋዝ ኣፍሪቃን ቻይናን ከም ዝኾነ ገሊጹ። ኣብቲ ኣኼባ ዝተሳተፉ መራሕቲ ልኡኻት ኣፍሪቃ ብወገኖም፣ ምትሕግጋዝ ኣፍሪቃን ቻይናን ኣብ መንጎ ኣብ ምምዕባል ዝርከባ ሃገራት ዝግበር ምትሕግጋዝ ከም መርኣያ ዘገልግል ምዃኑ ገሊጾም ኣለዉ። ኣብ ዝተፈላለያ ሃገራት ዝነብሩ ኤርትራውያን ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዘካየድዎ ናይ ዝኽሪ መደባት፣ ማዕከን ሕድሪ ሰማእታት ንምስሳንን ስድራ ስዉኣት ንምሕጋዝን ልዕሊ 36,000 ዩሮ፣ ኣስታት 39,000 ዶላር፣ ልዕሊ 47,000 ጂንየ ሱዳንን 52,000 ከምኡውን፣ ይቕሬታ፣ 52,500 ናቕፋን ኣበርኪታ። ብመሰረት ዝበጽሐና ሓበሬታ፣ ኤርትራውያን ማሕበረ ኮማት ኣብ ከሰላ፣ ገዳርፍ፣ ፖርት ሱዳንን ካርቱምን ሱዳን፣ ከምኡውን ውዳቤታት ህዝባዊ ግንባር ንዲሞክራስን ፍትሕን፣ ሃገራዊ ማሕበር ደቂ ኣንስትዮ ኤርትራን መንእሰያት ህዝባዊ ግንባር ንዲሞክራስን ፍትሕን፣ ኣብያተ ክርስቲያን ቅዱስ ሚካኤልን ኣቡነ ኣረጋውን፣ ከም መቐጸልታ ናይቲ 15 ስድራ ስዉኣት ንምጥዋር ዝወሰድዎ ሓላፍነት፣ ሎሚ ዓመት 47,850 ጂንየ ወፍዮም ኣለዉ። ብተመሳሳሊ፣ ኤርትራውያን ነበርቲ ሚላኖን ከባቢኣን ኢጣልያ ኣስታት 22,000 ዩሮ፣ ኣብ ሆላንድ ነበርቲ ሮተርዳም 5,931 ዩሮ፣ ነበርቲ ኣምስተርዳም 2,719 ዩሮ፣ ነበርቲ ኣምርስፎርት 1,600 ዩሮ፣ ነበርቲ ካምፐን 1,140 ዩሮ፣ ነበርቲ ላይደን 930 ዩሮ፣ ነበርቲ ኡትረኽት 500 ዩሮ፣ ኣብ ሕቡራት መንግስታት ኣሜሪካ ነበርቲ ከተማታት ሴንት ፖልን ሚኒያፖሊስን 12,478 ዶላር፣ ነበርቲ ኣትላንታን ከባቢኣን ድማ 12,000 ዶላር ከም ዘበርከቱ ካብቲ ቦታ ዝበጽሐና ሓበሬታ ኣረዲኡ። ብዘይካዚ ደቂ ሓደ ልቢ ብዝብል መጸውዒ ዝተጠርነፉ ኤርትራውያን ነበርቲ እስራኤል 12,000 ዶላር ኣሜሪካ፣ ኣብ ደቡብ ኣፍሪቃ ዝነብሩ ዜጋታት 3,217 ዶላር ኣሜሪካ፣ ተቐማጦ ከለንን ከባቢኣን ጀርመን ድማ 1,200 ዩሮ ኣታዊ ገይሮም ኣለዉ። ከምኡ እውን ኤርትራውያን ነበርቲ ሺካጎን ከባቢኣን ሕቡራት መንግስታት ኣሜሪካ 52,500 ናቕፋ ከበርክቱ እንከለዉ፣ ኣብ ከተማ በርሊን ጀርመን ዝነብሩ ትሕቲ ዕድመ ኣሕዋት ናኦድ ፍጹምን ዮሃና ፍጹምን ወርሓዊ 30 ዶላር ኣሜሪካ እናቖጠቡ ስድራ ስውኣት ንሓደ ዓመት ንምሕጋዝ ቃል ኣትዮም። ኣብ ዝተፈላለያ ኣብያተ ጽሕፈትን ትካላት ማሕበራዊ ኣገልግሎትን ከተማ ከረን ንጽሙማን ዘጋጥም ናይ ምርዳእ ጸገማት ንምቅላል 43 ዜጋታት ን6 ኣዋርሕ ብቋንቋ ምልክት ሰልጢኖም። ብ22 ሰነ ኣብ ዝተኻየደ ናይ ምምራቕ ስነ ስርዓት ተጸዋዒ ኣብያተ ትምህርቲ ጽሙማን ኤርትራ መምህር መድሕን ዮሃንስ ንዕላማን ኣገዳስነትን ናይቲ ብናጻ ንወለንታውያን ዝተዋህበ ስልጠና ኣብ ዘብርሃሉ እዋን፣ ኣብ ስንኩላን ብሓፈሻ ኣብ ጽሙማን ከኣ ብፍላይ ንዝጸንሐ መረዳእታ ዘስፍሕ ኣገዳሲ ተበግሶ ምዃኑ ሓቢሩ። ተመረቕቲ ኣብ ዝሃብዎ ሓበሬታ፣ ተወሳኺ ቋንቋ ምፍላጥ ዓብዪ ረብሓ ምዃኑ ብምግላጽ፣ ኩሉ ሰብ ብሓፈሻ ሞያውያን ድማ ብፍላይ ቋንቋ ምልክት ክመልኩ ኣገዳስነቱ ኣዝዩ ዕዙዝ ከም ዝኾነ ኣረዲኦም። ኣብ ኤርትራ ብገምጋም ልዕሊ 20,000 ጽሙማን ከም ዘለዉ ካብ ቤት ትምህርቲ ጽሙማን ዝተረኽበ ሓበሬታ ኣነጺሩ። እዚ ድምጺ ሓፋሽ ኤርትራ እዩ። ፕረዚደንት ኣሜሪካ ዶናልድ ትራምፕ ኣብዚ ሰሙን እዚ ኣብ ደቡብ ኮርያ ክበጽሕ ምዃኑ ማዕከናት ዜና ደቡብ ኮርያ ሓቢረን። ምብጻሕ ፕረዚደንት ትራምፕ ናብ ደቡብ ኮርያ ዲፕሎማስያዊ ምዕባለታት ሓውሲ ደሴት ኮርያ ደስኪሉ ኣብ ዘለወሉ እዋን ይካየድ ብምህላው ንምብርባሩ ዝዓለመ ክኸውን ከም ዝኽእል ተንተንቲ ፖለቲካ ይገልጹ። ኣብቲ ካብ 29 ክሳብ 30 ሰነ ኣብ ዘሎ ግዜ ክፍጸም ትጽቢት ዝግበረሉ ዑደት ፕረዚደንት ትራምፕ ምስ ደቡብ ኮርያዊ መዘንኡ ሙን ጃይ ኢንን ካልኦት ሰበ ስልጣን እታ ሃገርን ተራኺቡ ክዘራረብ ምዃኑ ተፈሊጡ ኣሎ። ምስ ፕረዚደንት ሰሜን ኮርያ ሳልሳይ ርክብ ከካይድ ከም ዝኽእል ክግለጽ ዝጸንሐ ፕረዚደንት ትራምፕ፣ ነቲ ናይ ዘተ ዕለት ኣብዚ ኣብ ደቡብ ኮርያ ዘካይዶ ዑደት ክእንፍት ተኽእሎታት ከም ዘሎ እዩ ዝግመት። ኣቐዲሞም ክልተ ግዜ ዝተራኸቡ ፕረዚደንታት ዶናልድ ትራምፕን ኪም ጆንግ ኡንን ሳልሳይ ርክብ ንምክያድ ዘኽእል ትሕዝቶ ከም ዝነበሮ ዝጠቅስ ደብዳቤታት ከም ዝተለዋወጡ ማዕከናት ዜና እቲ ከባቢ ክገልጻ ከም ዝቐነያ ተፈሊጡ ኣሎ። ኣብ ሓያሎ ሃገራት ኤውሮጳ ንኣስታት ክልተ ሳምንታት ዝጸንሕ ልዑል መጠን ዋዒ ክኽሰት ከም ዝኽእል ክኢላታት ሜትሮሎጂ ኤውሮጳ ሓቢሮም። በዚ ካብ መፋርቕ ናይ ሰሙን እዚ ከጋጥም ከም ዝኽእል ዝግለጽ ዘሎ ዋዒ፣ ምብራቓውን ማእከላይን ኤውሮጳ ሕልፊ ካልእ ከባቢታት ክጥቃዕ ከም ዝኽእል ድማ እቶም ክኢላታት ብተወሳኺ ገሊጾም። ኣብ ፈረንሳ፣ ጀርመንን ካልኦት ሃገራት ኤውሮጳን መጠን ዋዒ ልዕሊ 40 ዲግሪ ሴንቲግሬድ ክበጽሕ ከም ዝኽእል ብምግላጽ፣ ኣብ ህይወት ሰብ ጉድኣት ክወርድ ከም ዝኽእል እቶም ክኢላታት ብተወሳኺ ኣጠንቂቖም ኣለዉ። በቲ ትንቢት ኩነታት ኣየር ዝተሻቐለ ሚኒስትሪ ጥዕና ፈረንሳ፣ ክስዕብ ዝኽእል ክሳራ ንምግታእ ሓምላይ ከባቢታት እታ ሃገር ንግዳም ሓደርን ካልኦት ጽጉማትን ክፉት ክኸውን ጸዊዑ ኣሎ። ውዑይ ኩነታት ኣየር ኤውሮጳ ክሳብ መጀመርታ ዝመጽእ ወርሒ ሓምለ ክጸንሕ ከም ዝኽእል ኣገልግሎት ሜትሮሎጂ እታ ሃገር ሓቢሩ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ኣቦ መንበር መሰጋገሪ ወተሃደራዊ ባይቶ ሱዳን ኣብጺሑ። ኤርትራ ኣብ ኣኼባ ኣወሃሃድቲ ዋዕላ ምትሕግጋዝ ኣፍሪቃን ቻይናን ትሳተፍ ኣላ። ፕረዚደንት ትራምፕ ኣብዚ ሰሙን እዚ ኣብ ደቡብ ኮርያ ክበጽሕ ምዃኑ ተገሊጹ። ኣብ ኤውሮጳ ንኣስታት ክልተ ሳምንታት ዝጸንሕ ልዑል መጠን ዋዒ ክኽሰት ከም ዝኽእል ተገሚቱ ኣሎ። ዜና በዚ ይፍጸም።